ከምዚ ዓይነት ኣረጊት ወይ ናይ ቀደም ስእሊ ከተሕድስዎ ትደልዩ ዶ? ሰላም ተኸታተልቲ ኣብ ቴክ ኣካዳሚ፣ ሎማዓንቲ ከምዚ በዚ ትሪእዎ ዘለኹም ዓይነት ስእሊ ከመይ ጌርና ንሕድሶ ክንርኢ ኢና። እቲ ስእሊ እቲ ብኣካል ይኹን ብዲጂታላዊ መገዲ ምስ ዝህልወና እሞ ኣሪጉ ተቐዳዲዱ ወይ እውን ብሓፈሻ ኣዝዩ ናይ ቀደም ስለ ዝኾነ ድብዝዛዝ እንተኾይኑ ከምዚ ዲጂታላዊ ወይ ሓድሽ መልክዕ ክነምስሎ እንተደሊና ከመይ ጌርና ብኤኣይ ተጠቂምና ኣብ ዝሓፀረ ግዜ ንገብሮ ክንርኢ ኢና። So ኩላ እዚኣ ኣብ ውሽጢ ቀዳማይ 3 ደቂቕ ኢና ክንውዳ። ብድሕሪኡ ዝያዳ ጥቕምታት ናይ ጀመናይ ወይ ናይ ኤኣይ ድማ ክንርኢ ኢና። ስለዚ እቶም ነዚኣ ከመይ ጌርካ ትቕይር ጥራሕ ትርእዩ ዘለኹም እዛ ቀዳሞት 3 4 ደቂቕ ተኸታተልዎን። ብሓፈሻ ኣጠቓቕማ ጀመናይ ወይ ኣጠቓቕማ ኤኣይ ዝኾነ ነገር ኣብ መገዲ እናኸድና ሓንቲ ነገር ነርኢ እሞ እንታይ ምዃና ክንፈልጥ ተደሊና ወይ እውን ኣብ ዝኾነ ላፕቶፕ ክንገዝእ ክንደሊ ከለና እሞ ንሓንቲ ላፕቶፕ እንታይ ዓይነት እያ ወይ እንታይ ጥቕምታት ኣለዋ ወይ መዓስ ክንጥቀመላ ንዓና እውን ትኸውን ኣይትኸውን ክንፈልጥ ምስ እንደሊ እታ ጀመናይ ተጠቂምና ኩሉ ብዛዕባ እቲ ነገር እቲ ሓበሬታ ከም ንፈልጥ ክንገብር ኢና ማለት እዩ። ስእሊ ዘይብሉ ገለ ዘይብሉ ካሜራና ውላዕ ኣቢልና ጥራሕ ዳይሬክት ምስ ጀመናይ ከመይ ጌርና ንዘራረብ እውን ክንርኢ ኢና። ስለዚ እዛ ቪድዮ ክሳብ መወዳእታ ተኸታተልዋ። ዝኾነ ሕቶታት ምስ ዝህልወኩም ኣብ ኮመንት ግደፉልና፣ ሰብስክራይብ ምግባር ድማ ኣይትረስዑ። ኦኬ፣ ስለዚ ናብ ቪድዮና ንብል። ከምዛ ጀመናይ ትብል ኣፕሊኬሽን ክኣቱ እየ። ኣብኣ ድሕሪ ምእታወይ ድማ ከምዛ ትሪእዎ ዘለኹም ኣብ ስክሪነይ ክመፀና እዩ። ኖት ናው ኢለ ኣለኹ ንሕጂ። I'm ready to help you plan, study, bring ideas to life and more ገለ ትብለና። ኣብ ትሕቲኣ ድማ create image, create music, help me learn, write anything, boost my day ዝብል ኣለዋ። እዚአን ድማ እታ ኤኣይ ዝተፈላለየ ጥቕሚ ኣለዋ። Right? ሓፈሻዊ ሕቶ ተደሊና ኣብዚኣ ታሕቲ ኣስክ ጀመናይ ትብል ዘላ እትው ኢልና ጥራሕ ክንሓታ ንኽእል ኢና። እንተደይ ኮይኑ ግን ኣብ ንኣብነት ስእሊ ክሰርሕ ተደልየ ኣብዛ ክሪኤት ኢሜጅ ኣቱ፣ ዝኾነ ናይ ሙዚቃ ክተኣሰር ወይ ናይ ሙዚቃ ክሰርሕ ተደልየ ኣብዛ ክሪኤት ሚውዚክ ትብል ኣቱ፣ ወይ ሄልፕ ሚ ለርን ድማ ዝኾነ ነገር ዘጽንዕ ወይ ይመሃር ምስ ዝህሉ፣ ኣብቲ ትምህርቲ ውሱን ሕቶታት ምስ ዝህልወና ኣብዛ ሄልፕ ሚ ለርን ትብል ኣቱ። ስለዚ ንሕጂ ስእሊ ስለ ደልና ኣብዛ ክሪኤት ኢሜጅ ትብል ክኣቱ እየ። ካብዚ ቀጺለ እታ ደለኹዋ ስእሊ፣ እታ ናይ ቀደም ወይ ደብዛ ስእሊ ኢልያ ዘለኹ ከምዛ እየ። ንዓ ከምጽእ ድማ በዛ ታሕቲ ጸጋም ኩርናዕ እዛ ተረሞር ወይ ፕላስ ባትን ኣላ። ኣብኣ ክጥውቕ እየ። ኣብኣ ድሕሪ ምጥዋቐይ ጋላሪ ትብል ኣላ። ኣብታ ጋላሪ ኣትየ ፍቓድ ትሓተንላ፣ ምክንያቱ ኣብቲ ጋላሪ ከይዳ ስእልታት ኣክሰስ ትገብር ፍቓድ የድልያ እዩ። ኣግሪ ድማ ክብላ እየ። ፍቓድ ሂበያ ኣለኹ። ኣብዚኣ ድማ ክልተ ናይ ቀደም ስእሊ ኣለዋና፣ ሓንቲ በዛ ጸጋም ዘላ ክመረጽ እየ። ንኣ መሪጸ ድማ ዳን ኢለያ ኣለኹ። ስለዚ ካብኣ ቀጺለ ሓንቲ ጽሕፍቲ ኣላ፣ ፔስት ክብላ እየ። ነዋሕ ጽሕፍቲ እያ። እዛ ጽሕፍቲ እዚኣ ድማ ኣዝያ ኣገዳሲት እያ። ኣብ ዲስክሪፕሽን ገዲፈልኩም ኣለኹ፣ ኣብኣ ከይድኩም ድማ ኮፒ ፔስት ጥራሕ ትብልዋ። ኣብ ዲስክሪፕሽን ጥራሕ ዘይኮነ ከም ኮመንት ገይረ እውን ኣብ ታሕቲ ክጽሕፈ እየ። ስለዚ ካብኣ ኮፒ ኢልኩም ወሲድኩም ጥራሕ ተእትውዋ። እዚኣ ምስ ወሰድናያ እዛ ናይ ጎኒ ትመስል እዛ መስደዲት ምልክት ብየማን ወገን ደላ ንዓ ክጥውቓ እየ። ንዓ ድሕሪ ምጥዋቐይ እዛ ኢሜጅ ባዕላ ኢንሃንስድ ኮይና ደሓደሰት መሲላ ክትመፀና እያ ማለት እዩ። ስለዚ ከምዛ ኣብዛ ስክሪነይ ትሪእዋ ዘለኹም እታ ስእሊ ጀነሬትድ ኮይና ኣላ ማለት እዩ። ዋላ ሓንቲ ካልእ ኣይገበርና፣ እታ ስእሊ እትው ኣቢልና ጥራሕ እዛ ጽሕፍቲ ምስ ሃብናያ፣ ከምዛ ትሪእዋ ዘለኹም ነዛ ደብዛዝ ናይ ቀደም ትመስል ነበረት ስእሊ ናብ እዛ ንጽርትን ክሊርን ዝኾነት ስእሊ ቀይራታ ኣላ ማለት እዩ። ናይዛ ፕሮምፕት፣ ናይዛ ኮፒ ጌርኩም ፔስት ትብልዋ ኣገዳሲ ዝገብራ ድማ እሱ እዩ። ልክዕ ነታ ስእሊ ትቕይራን እያ፣ ዋላ ሓንቲ ፍጹም ኣይትቕይራን እያ፣ ጥራሕ ተነጽራ። Right? So ከምዚኣ ጌርና እታ ስእሊ ናህና ጀነሬት ክንገብራ ንኽእል ኢና። ሴቭ ክንገብራ ድማ ጽቕጥ ኣቢልና ጸኒሕና ሴቭ ትብል ኣላ። ትብል ከምዛ ስክሪን ትሪእዋ ኣለኹም ሴቭ ይብላ። ዳውንሎዲንግ ፉል ሳይዝ ትብለና፣ ብሙሉእ ሳይዝ ወይ ሙሉእ ኳሊቲ ዳውንሎድ ትገብራ እያ። ወዲና ኣለና ማለት እዩ። ደለናዮ ስእሊ ከምዚኣ ብምግባር ጀነሬት ክንገብሮ ንኽእል ኢና። ኣብ ጀመናይ ጥራሕ ዘይኮነ ኣብ ቻት ጂፒቲ እውን ኣብ ክሪኤት ኢሜጅ ኣቲና ልክዕ ከምኡ ክንገብር ንኽእል ኢና። ኣብዚኣ ስእሊ ጀነሬት ምግባር ብፍሉይ ናኖ ባናና እተባህለ ናይ ኤኣይ ናይ ስእሊ ጀነሬሽን ሞዴል ስለ ዘለዎ ጀመናይ ግን ጀመናይ ንመርጽ ማለት እዩ፣ ዝነጸረ ወይ ዝሓሸ ውጽኢት ንኽህበና። ስለዚ እዛ ቪድዮ እሳ እያ ነይራ ማለት እዩ። ናው ካብዚ ቀጺልና ናብታ ካልኣይቲ ተዛረብኩላ ነገር ንከይድና። እታ ካልኣይቲ ተዛረብኩላ ነገር ድማ እንታይ እያ? እታ ጀመናይ ብምጥቃም ሓደ ነገር ቪድዮና ምውላዕ ጥራሕሲ ዝኾነ ሕቶ ንሓታ፣ ሽዑ ንሽዑ ድማ ትምልሰልና። ንኣብነት ቴሌፎን ገዛ ከይድና ንበል ወይ እውን ላፕቶፕ። ቴሌፎን መብዛሕትና ብከምዚ ቪድዮታትን ብኻልእን እንታይ ዓይነት ቴሌፎን ገዝእ እንደሊ ኣብኡ ከለና ኦልሬዲ ፈሊጥና ስለ ንኸይድ። ላፕቶፕ ክንገዝእ ዘይልና ከይድና ግን ርግፀኛ እንተደይኮና እንታይ ከም ንገዝእ እዚኣ ውላዕ ኣቢለ እዚአን ሰለስተ ላፕቶፕ ኣብ ቅድሚያ ኣለዋ፣ ኣየነይቲ ትሕሸኒ፣ እንታይ ጥቕሚ ኣለዋ፣ ኣነስ ከምዝን ከምዝን እዩ ስርሐይ እሞ ኣየነይቲ ምሳይ ትኸይድ ድብል ሕቶታት ንምሕታት ዝሓሸ ውሳነ ክንውስን ክጠቕመና ይኽእል እዩ። ኣብዚ ጥራሕ ኣይኮነን፣ ኣብ ዝኾነ ነገርና ክንጥቀመሉ ንኽእል። ንኣብነት ሓንቲ ተኽሊ ተላትና ኣብ ገዛና፣ እዛ ተኽሊ ቪድዮ ጌርና እናረኣና እንከለና፣ እዛ ተኽሊስ ከመይ ገይረ ከናኸና ኢልና፣ እንታይ ዓይነት ተኽሊ እያ ኢለ ክሓታ እኽእል እየ። እዚኣ ተኽሊ ከምዚ ከምዚ ዓይነት እያ፣ ክንዲ ሻዕ ኣብ ሰሙን ማይ ኣስያ፣ ገለ ድማ ንጹር መልሲ ክትበኒ እያ። ራይት? ኣብ ዝኾነ ዓይነት ነገር ደለየና ቪድዮ ውልዕና ክንሓታ ንኽእል ኢና። እዚ ድማ ከመይ ጌርና ንገብሮ ንርአ። እታ ስእሊ ወዲእና ስለ ዝኾና ኣብዛ ላዕሊ ሰለስተ ነጥቢ ኣትየ ኒው ቻት ክብለ እየ። ኒው ቻት። ሽዑ ናብታ ኦሪጂናል መጀመርታ ውልዕ ምስ ኣበልኳ ዝነበረታ ናብኣ ትመልሰለይ እያ። ኣብኣ ድሕሪ ምቕጻል በዛ ታሕቲ የማን ኩርናዕ እዛ ሰለስተ ሕንጻጽ ዝመስል ኣላ። በዚኣ ጥውቕ ድሕሪ ምባል ድማ ምስታ ጀመናይ ክንዘራረብ ንኽእል ኢና። ኣብ ርእሲ እዚ ሕጂ እንታይ ክንገብር ኢና? ንዓ ክጥውቓ እየ። ንዓ ምስ ጠወቕኳ ግን እቲ ዘረባ ክጅምር ስለ ዝኾነ ዳይሬክትሊ ኣብ ታሕቲ ልክዕ ከማ ናይ ቪድዮ ምልክት ኣላ። ደድሕሪኣ እዚኣ ምስ ጠወቕኩ ደድሕሪኣ እታ ናይ ቪድዮ ምልክት ክውላዕ እየ። እታ ናይ ቪድዮ ምልክት ምስ ወላዕኽዋ ዳይሬክት ሕቶታት ክሓታ ክጅምር እየ። ኣብዛ ቅድመይ ሰለስተ ነገር ኣዳልየ ኣለኹ። ሓንቲ እዚኣ ኣይፎን፣ እንታይ ዓይነት ኣይፎን እያ ኣይክነግረኩምን እየ። እታ ጀመናይ ባዕላ ክትነግረና ክንጽበያ ኢና። ካልኣይቲ እዛ ሴት ኦፍ ማይክሮፎን፣ ሳልሰይቲ ድማ እዚኣ ቪማውንት ፓወር ባንክ ወይ ድማ ናይ ካሜራ ባተሪ። ሶ እዚአን ሰለስተ እንታይ እየን፣ እንታይ እንታይ ይጠቕመን ኢለ እውን በብሓደ ክሓታ እንዴ፣ ልክዕ መልስታት ትበኒ ድማ ኣብኡ ከላ ሽዑ ንሽዑን ንርእያ ማለት እዩ። ስእሊ የድልየና፣ ምግላጽ የድልየና፣ ሽም ናይቲ ነገር እውን ክንፈልጦ ኣየድልየናን እዩ። ስለዚ ከምዚ ኣቐዲመ ጠቒሰያ ዝጸናሕኩ በዛ ታሕቲ የማን ኩርናዕ እዘን ሰለስተ ሕንጻጽ ኣለዋ፣ ኣብአን ክኣቱ እየ። ካብኣ ቀጺለ ከዓ እዛ ናይ ቪድዮ Hi, I'm Gemini. We're about to go live. ኦኬ፣ ሕጂ ስለ ዝወላዕኽዋ ሓበሬታ ገላ ጥቕና ስኪፕ ክብላ እየ። ስኪፕ ኢለ ኣለኹ። ከምዚ ፍቓድ ገለ ትሓተንላ ኦኬ ክብላ እየ ንታሕቲ ውርድ ኢለ። Great, let's get going. ሕጂ ሽም ድምፂ ክተምፀኒ እያ። ዝኾነ ስታርት ክብላ እየ፣ እታ ደላ ክመረፅ እየ። Change my voice and settings later. ኦኬ፣ ስለዚ መሪፀ ወዲአ ኣለኹ። ሽዑ እታ ናይ ቪድዮ ምልክት ብፀጋም ታሕቲ ኩርናዕ ደላ ንዓ ክጥውቓ እየ። ፍቓድ ትሓተኒ እያ ሕጂ እውን allow while using the app ክብላ እየ። እታ ኣፕ እናተጠቐምኩላስ ኣፍቅድላ። ስለዚ ከምቲ ኣቐዲመ ጠቒሰያ ዝጸናሕኩ ኣብዘን ሰለስተ ነገራት እዚአን እንታይ እንታይ ምዃነን በብሓደ ክሓታ እየ። እንታይ ጥቕሚ ኣለዎም በብሓደ ክሓታ እየ። Gemini, what is this? That's a small rig battery, probably a V-mount for cameras or lights. Is there something specific you wanted to know about it? ሓንቲ። So ዝያዳ ብዛ ቪማውንት ኣይክንጸቅጥና፣ ምክንያቱ መብዛሕትና ብዛዕባ ካሜራ ስለ ዘይንጥቀም ኣይከተድልየናን እያ። ዝያዳ ብዛ ቴሌፎን እዚኣ ክጸቅጥ እየ። What kind of phone is this? That appears to be an iPhone Pro model, either the 13 or 14 Pro, based on the three camera lenses on the back. Are you thinking about buying one, or did you have some specific questions about it? Yes, I'm thinking about buying one, and can you give me the details about it? Does it have a good camera? Is it good for content creators? Oh, definitely. The iPhone Pros are generally fantastic for content creation because of their top-notch cameras and video quality, so you'd get great results. Is there something specific you're planning to shoot or a feature you care about most? ከምዛ ዝሰምዕዋ ዝጸናሕኩም ዝኾነ ነገር ክዳሓተትኩዋ ሽዑ ንሽዑ ትምልሰለይ በታ ካሜራ ጥራሕ፣ ከይስእሊ ከይሰኣልኩ፣ ጽሕፈት ከይጸሓፍኩ፣ ወላ ሓንቲ ነገር ከይሓተትኩ። ሕጂ ኣብ ርእሲ እዚ እንታይ ክንገብር ንኽእል ኢና? እንግሊሽ ካልኣይ ቋንቋይ ስለ ዝኾነ ቅልል ዝበለ እንግሊሽ ተጠቂምኪ ወይ ህድእ ኢልኪ ግለጽለይ እውን ክንብላ ንኽእል ኢና። ከምዚ ብምባል ድማ እቲ ድምፂ ከይቅልጥፈና ወይ እውን ብዙሕ ነገር ከይሓልፈና ክንገብር ንኽእል ኢና። ከም እንግሊሽ ከም ቋንቋ ቅርበት ሸቂረና ተኾይኑ ማለት እዩ። ሶ እዚኣ ናይ መወዳእታ ከምኣ ጌርና ንርእያ። እንግሊሽ ኣቕልል ኣቢልኪ ኣትሕት ኣቢልኪ ንገርኒ ኢለ እዛ ናይ መወዳእታ ሳልሰይቲ ነገር እንታይ ምዃና ሓተ እየ። እዛ ከምዛ ቀዲምኩም ሪኢኹማ ዝጸናሕኩም እታ ኣይፎን ጥቕምታታ ነጊራትኒ። ማለት ከም ክሪኤተር፣ ኮንተንት ክሪኤተር እየ እሞ ካሜራ ኣንገሊኣንስ ጽቡቕ ድዩ ኢለያ፣ እቶም ፕሮ ሞደል ጽቡቓት እየን ገለ ኢላ ድማ ሓበሬታ ሂባትኒ። ዝያዳ ዲቴይልስ ክንሓትት ንኽእል ኢና ነዚ ቪድዮ ከይነውሓና ብፍሉይ እየ እምበር ኣነ ከምዝን ከም ስርሐይ እሞ እዚኣ ላፕቶፕ ጽብቕቲ ድያ ንዓይ ኢለ ክሓታ ክእል እየ። እወ እዝን እዝን ጥቕሚ ኣለዎ፣ እዝን እዝን ከኣ ኣሉታዊ ወይ ሕማቕ ነገራት ኣለዋ ኢላ ክትሕብረኒ እያ ማለት እዩ። ስለዚ ኣቕልል ኣቢልኪ እንግሊሽ ድማ ሓብርና ክብላ እየ። Since English is my second language, can you use slower and simpler English to explain what this is? Sure, I can do that. The device you are showing me is made by a company called Hollyland. It looks like a charging case for a wireless microphone system. Content creators use these to get better audio for their videos. Does that make sense? ከምዛ ዝረኣኹሞ ሕጂ ኣቐዲመ እዛ ቴሌፎን እዚኣ ንኮንተንት ክሪኤሽን እየ ደልየያ ኢለ ጸኒሐ። ስለዚ እዚኣ እንታይ እያ ኢለ ምስ ሓተትኳ እዚኣ ማይክሮፎን እያ፣ ንኮንተንት ክሪኤተርስ ድማ ከምዝን ከምዝን ጥቕሚ ኣለዋ ኢላ ነጊራትኒ። እዚ እዩ ድማ እቲ ዓቢ ጥቕምን እቲ ዓቢ ክርድኣና ኣለዎ ነገር ብዛዕባ ኤኣይን። ሰልፍ ለርኒንግ እዩ። ኣርቲፊሻል ኢንተለጀንስ እናተማሃረ እዩ ድኸይድ። ካብቲ ድሃብካዮ ነገር ተቐቢሉ ካብኡ ተሞርኪሱ እዩ መልሲ ድህበካ። ከም ናይ ቀደም ጉግል ንኣብነት ሰርች ጌርና ብዙሕ ነገራት ክንረክብ ንኽእል ነርና ኢና። እቲ ጸገም ናይ ጉግል ግን ዝርዝር ናይቲ ቃላት ርእዩ ንዑ ድመስል ቃላት ምርኣይን ምስኡ ድተኣሳሰር ድበሎ ነገራትን እዩ ብላዕሊ ለምጻልካ። እዚ ግን ልክዕ ካብታ ድሃብካያ ተሞርኪሳ ንጹር መልሲ ይህበና ማለት እዩ። እዝን ካልእ ደይተኣደነ ጥቕምታትን ክህልዎ ይኽእል እዩ እዚ ጀመናይ ማለት እዩ። ስለዚ ናይ ሎማዓንቲ ቪድዮና እዚኣ ነይራ። ቀዳመይቲ ድረኣናያ ስእሊ ከመይ ጌርና ነጽር፣ ካልኣይቲ ድረኣናያ ድማ ቪድዮ ተጠቂምናስ ዝኾነ ሕቶታት ምስ ዝህልወና ሽዑ ንሽዑን ከመይ ጌርና ጀመናይ ወይ ኤኣይ ተጠቂምና ንምልሶ ነይሩ ማለት እዩ። ስለዚ ሳብስክራይብ ምግባር ኣይትረስዑ። ዝኾነ ሕቶታት ምስ ዝህልወኩም ኣብ ኮመንት ግደፉልና። Thank you guys for watching. I'll see you in the next video.